ብኮቪድ-19 ዝፍለጥ ሓድሽ ለበዳ ኣብ መላእ ዓለም ኣስፋሕፊሑ ከም ዘሎ መዓልታዊ ኣብ መራኸቢ ብዙሃን ንከታተሎ ኣለና። እዚ ቫይረስ እዚ ኣዝዩ ቅልጡፍ ናይ ምልባዕ ጠባይ ስለ ዝውንን፣ ኣብ ሓጺር እዋን ናብ መላእ ዓለምና ከስፋሕፍሕ ግዜ ኣይወሰደሉን። ምስፍሕፋሕ ናይዚ ቫይረስ ኣብ ጥዕናዊ ጎድንታት ጥራሕ ዘይኮነ፣ ኣብ ማሕበረ ቁጠባዊ መዳያት እውን ሰፍ ዘይብል ሃስያ የውርድ ኣሎ። ድሕሪ ካልኣይ ኲናት ዓለም ዝዓበየ ዓለማዊ ስግኣት ኮይኑ ኣሎ ዝበሃል ብኮቪድ-19 ዝፍለጥ ሕማም ኮሮና ቫይረስ፣ ወላ እኳ ብመጀመርታ ኣብ ከተማ ውሃን ሃገረ ቻይና እንተተራእየ፣ ኣብዚ እዋን እዚ ግን ናብ ዝተፈላለየ ክፋላት ዓለምና ብምስፍሕፋሕ ህይወት ብዙሓት ሰባት ክወስድ ይረአ ኣሎ። ነዚ ብቕልጡፍ ናይ ምትሕልላፍ ባህሪ ዘለዎ ሕማም ንምክልኻል ድማ ኣብ ዝተፈላለየ ሃገራት ዝተፈላለየ ናይ ምክልኻል ስጉምትታት ይውሰድ ኣሎ። ሚኒስትሪ ጥዕና ምስ ህዝቢ ብምትሕብባር ኣብ ሃገርና እውን እንተኾነ ነዚ ሕማም እዚ ንምክልኻል ዝተፈላለየ መከላኸሊ ኣገባባት ይውሰድ ኣሎ። እዚ ሕማም እዚ ካብ ሰብ ናብ ሰብ ንኸይመሓላለፍ ከመይ ይገብሩ ኣለዉ እንዳዘወርና ክንሪኦ ኢና። ሰናይ ምክትታል። ዝተፈላለያ ወሃብቲ ኣገልግሎት ነዚ ኩነታት መዝሚዘን ዋጋታት ናይ ሃለኽቲ ነገራት ብምውሳኽ ጸገማት ክፈጥራ እንከለዋ፣ ገለገለ ወሃብቲ ኣገልግሎታት ድማ እዚ ጸገም ግዝያዊ ምዃኑ ብምእማን ድሕነት ሕብረተሰበን ንኸውሕሳ ብውልቃዊ ስጉምትታተን ዝተፈላለየ ናይ ምክልኻል ስጉምቲ ይወስዳ ኣለዋ። ብፍሉይ ኣብዚ ኮሮና ቫይረስ ንሕና ብዓቕምና ዝገበርናዮ ነገር እንተሃልዩ፣ መጀመርያ ሰራሕተኛታት ከም ዝውስኻ ጌርና፣ ናይ ጽሬት ተባሂለን ካብቲ ዝነበራን ሰራሕተኛታት ብ4 ዕጽፊ ከም ዝውስኻ ጌርና ማለት እዩ። ንዑ ጥራሕ ተባሂለ ማለት እዩ። ቅድሚ ናብኡ ምእታውና ግን ሰራሕተኛታትና ብዛዕባ እዚ እኹል ኣፍልጦ ክህልዎም ከም ዘለዎ ኣሚንናሉ ኣለና ማለት እዩ። መጀመርታ ክንኣቱ ከለና ኢድና ተሓጺብና፣ ስፋፊሑ ገለመለ ንኣቱ ንጅምር ከለና ማለት እዩ። ክንወጽእ ከለና እውን ከምኡ ተሓጺብና ኢድና፣ ገጽና ገለመለ ንኣቱ ንወጽእ ማለት እዩ። ኣብ ውሽጢ ከኣ ንዓማዊልና ዝመጹ ኢድ ንሕጽብ ኣለና፣ መትሓዚ ጓንቲ ገለመለ ጌርና ንዓማዊልና ነእንግድ ማለት እዩ። ሕጂ እዚኦም ኣብዚ ዘለዉ ዓማዊልና መብዛሕትኦም ካብ ሰዓት 6 እዮም ዝመጹ፣ ተረዲእኻኒ? ካብ ሰዓት 6 እዮም ዝመጹ ዘለዉ ማለት እንታይ ማለት እዩ? ሰራሕተኛታት መንግስቲ እዮም፣ መንእሰያት እዮም፣ ሰራሕተኛታት መንግስቲ እዮም፣ ብዝተፈላለየ መንገዲ እዮም ዝመጹና ዘለዉ። ሓቂ ሕጂ ኣብ መንገዲ ብዙሕ ነገር ኣሎ፣ ኣብ ስራሖም ብዙሕ ምትንኻኻፋት ነገር ኣሎ። ስለዚ ኣብዚ መጺኦምሲ ከመይ ገይሮም ኣብ ገዝኦም ከም ዘለዉ፣ ኣብዚ ገዝኦም ከም ዘለዉ ተሰሚዕዎም ነጻ ኮይኖም ኢዶም ጸርዮም ከመይ ገይሮም ክምገቡ ክእንገዱ ከም ዘለዎም ሓሲብና ማለት እዩ። ሕጂ ነዚ ንምትግባር ከኣ እንታይ ከድልየካ እዩ? ናይ ግድን ማይን ሳሙናን ክትቅርብ ኣለካ መስለኒ። ወላ ሕሰቦ እሞ ወላ ኣብ ገዛኻ ጋሻ መጺካ መኣዲ ክትቀርብ ኮይንካ እንታይ ኢኻ ትገብር? መጀመርያ ማይን ሳሙናን ኢኻ ትቕርብ። ወላ ብባህሊ ደረጃ እውን ረኣዮ። ማይ ከይኣቕረብካሉስ ዝኾነ ምግቢ ትቅርበሉን ኢኻ። ልክዕ ከምኣ እዚኣ ከኣኒ ማይን ሳሙናን ክንቅርብ እኳ እንትግብኣና እንተነበረ፣ ነዚ ኩሉ ዓማዊልና ግን ከመይ ጌርና ማይ፣ ናይ ማይ ሃልኪ ክትካእ ዘይከኣል ስለ ዘይንክእሎ ከመይ እንተገበርና ሓይሽ ኢልና። ሕጂ ብዓቕምና ብዝፈቅዶ መሰረት እንታይ ክንገብር ጀሚርና? ዝመኸነ ጨርቂ፣ ዝመኸነ ጨርቂ ከመይ ጌርና ነምክኖ፣ ከመይ ጌርና ክስታይ ንገብሮ ድሓር ክንሪኦ ኢና። በብክስታይ ከርእየካ እየ። ዝመኸነ ጨርቂ ጌርና፣ ሳኒታይዘር ኣብ ኢዶም ጌርና ነሕጽቦም ማለት እዩ። ጸጉሪ ንገብሮ፣ ንሳቶም ከኣ ነጻ ኮይኖም ይምገቡ ማለት እዩ። ኢዶም ጥራሕ ኣይኮነን ከምኡ ጌርና ሳኒታይዝ ጌርና ነሕጽቦ፣ እንኮላይ ጣውላታቶም ዝኾነ ሰብ ተመጊቡ ተገልጊሉ ምስ ከደ፣ በቲኣ ሳኒታይዘር ጌርና ነጽርየሎም። ወላ እቲኣ መንበር ከማን እቲኣ ሴድያ ከምዚ ገይሩ ክትንክፋ እንድዩ፣ ሽሽ ኣቢልና ብኣ ጌርና ኣጽሪና ከም ዝግልገሉ፣ ነጻ ኮይኖም ከም ዝግልገሉ ንገብር ማለት እዩ። ዝተኻእለና መጠን ከምኡ ጌርና ንጽዕር ኣለና ማለት እዩ። እዞም ትካል መጀመርያ ምስ ኣተኻ ኣብ ኢድካ ሳኒታይዘር ይህቡኻ ማለት እዩ፣ ኣልኮል ዘለዎ ነገር። ብኡ ምስ ተወልወልካ ኸኣ ብመድሃኒት፣ ብማይ ውዑይን መድሃኒትን ዝተጠጠቐ ጨርቂ ሂቦም ኢድካ ከም ትውልወል ገብሩኻ ማለት እዩ። ሙሉእ ናይ ኢድካ ጽሬት ይገብሩ። ካልእ ዘስተውዓልኩዎ ነገር ኣብዚ ትካል እንድሕር ሃልዩ ኸኣ ነፍሲ ወከፍ ሰብ መምስ ተስአ ብኸምኡ ነቲ ሰብ ኮፍ ኢልዎ ዝጸንሐ ጣውላን ነቲ መንበርን ይውልውልዎ እዮም። ነታ ዝተወልወልካላ ጨርቂ ክወስድዋ ከለዉ ኸኣ እቲ ዘምጽእሉ ኣቕሓን እቲ ዝወስድሉ ኣቕሓን በበይኑ ብምግባር ኣትሊስት ነቲ ዘሎ ምስፍሕፋሕ ናይቲ ቫይረስ ክከላኸል ዝኽእል ጽቡቕ ተበግሶታት ይወስዱ ኣለዉ። ከም ሰባት እቲ ክንገብሮ ዝግብኣና ጥንቃቐ ክንገብር ስለ ዘለና ንሕና ማለት እዩ። ከምቲ ዝበልናዮ እንድሕር ደኣ ብምትንኻፍ ዝመሓላለፍ እንተ ደኣ ኮይኑ፣ እቲ ምልባዕ ናይቲ ቫይረስ ንምቁጽጻር ሓደ ሰብ ዝተንከፎ ንብረት ብኩልን ደይብኩልን ክንፈልጥ ስለ ዘይንኽእል፣ ዝተጠቀመሉ ነገራት ብስተረላይዝ ብምግባር ክንከላኸሎ ንኽእል ኢና ኢለ እሓስብ። ብጣዕሚ ጽቡቕ። ማስ ካልኦት ከማን ክቕጽልዎ ዘለዉ እዩ። ከምዚ ምሽ ኣብ ዝጸናሕካ ጸኒሕካ ኦኬላ ክትብል ብፍላይ ምስ ዘሎ ኩነታት ሕማቕ ስለ ዝኾነ ብጣዕሚ ጽቡቕ ኣድኒቐዮ። ክቕጽሎ ኣለዎ። ብጣዕሚ ጽቡቕ፣ ካብ ትጽቢተይ ወጻኢ ኮይኑ ጸኒሑ። ማለት ከምቲ ብዝሒ ተገልጋላይ ዘሎሲ ነፍሲ ወከፍ ተገልጋሊ ክኣቱ ከሎ ከምዚ ገይሮም እቲ መጽረይን እቲ ጨርቅን ሒዞም እሞ ኸዓ ከምዚ ነፍሲ ወከፍ እንዳኣተወ ከምቲ ብዝሒ ሰብ ከይተሸገሩ ከምዚ ምግባሮምሲ ብጣዕሚ ጽቡቕ፣ ናይ ብሓቂ ክቕጸል ዝግብኦ፣ ዋላ እተን ካልኦት ትካላት ወሃብቲ ኣገልግሎት እውን ክቕጽልኦ ዘለዎን ወይ ከዓ ክገብርኦ ዘለዎን ተግባር ይብል። ብጣዕሚ ጽቡቕ ኣገልግሎት እዩ። ኣብዛ ካፈ ሕጂ ናይ ንመጀመርታ ግዜ ድርኢ ዘለኹ ከምኡ ከምቲ ዝበልዎስ ኣብ ካፈ ክትኣቱ ከለኻ ወይ ኣብ ታክሲ ጸኒሕካ ኣለኻ ወይ ኣብ ኣውቶቡስ ጸኒሕካ ኣለኻ፣ ድኾነ ነገር ተንኪፍካ ኣለኻ። እዚ ሕማም እዚ ከዓኒ ኣብ ሓጺን ን12 ሰዓታት ክጸንሕ ይኽእል እዩ። ኣብ ክዳንና ኸዓ ን6 ሰዓታት ክጸንሕ ይኽእል እዩ። ክዳንና ንትክፍ ኢና፣ ሓጺን ንሕዝ ኢና። እንድሕር ኢድና ከይተሓጺብና ናብ ምግቢ ናብ ሻሂ ሰጊርና እቲ ቫይረስ ወላ ኣይጽናሕ ንበሎ ወላ ካልእ ባክቴርያ ናብ ኣፍና ክኣቱ ይኽእል እዩ። እዚ ሕማም እዚ ኸዓ ከምዚ ይጸንሕ ካብ በልናዮ እንድሕር ኢድና ከይተሓጸብና ናብቲ ምግቢ ንኣቱ ኣሊና ሓደገኛ ይኸውን ኣሎ ማለት እዩ። ንምዃኑ እዚ ብግደይ ካፈ ዝውሰድ ዘሎ ናይ መከላኸሊ ስጉምቲ እንታይ እንታይ የጠቓልል? እንታይ መስርሓት ከ የሕልፍ? ሕጂ ዝኾነ ጋሻ ክኣትወና እዩ። ካብዚኦም ዓማዊልና ክኣትውና ከሎ እዚኦም ዓማዊልና ሕጂ ደቅና የሕዋትና እዮም። ከመይ ጌርናሲ ካብዚ መፂኡ ዘሎ ጉዳይሲ ከመይ ጌርናሲ እቲኣ ዘላትና ቁሩብ ዓቕሚሲ ከመይ ጌርናሲ ከነጉሎ ንኽእል ብድብል ተበግሶ ክመፁና ከሎ ከምቲ ኣንቲ ዝገለፅኩልካ ኢዶም ነሕፅቦም ማለት እዩ። ሃለት እዚኣ ሕጂ መኪና ዝተቐረበት መንዲል እያ። ኣብዚኣ ትገብራ ግበራ። ከምዚኣ ገይራ ሒዛታ ትኸይድ ማለት እዩ። እዚኣ ገይሮም ተደሪዞም እቲኣ ረስሓት እቲኣ ትጥቀምሉ ኣብዚኣ ገብርዋ። እዚኣ ተጠቀምናላ ጨርቂ ኣበይ ገብርኣ? ኣብዚኣ ኣላ ትካንዳ ጓሓፍ ኣብዚኣ ትመፅእ ትቐረበሎም። እዚ ጥራሕ እውን ኣይኮነን እቲ ድግልገልሉ ሕጂ ንኣብነት ከም ናይ ጨው ናይ ሽኮር እዚ ኣሎ መሸቀረቢ ናይ ኣቸቶ ገለ መለታት ሜኑ ዝኣመሰሉ ሕጂ እሱ ብዙሕ ተናኸፍ እዩ። ካብቲ ናብታት ዝተተናኸፍ እሱ ዝተኻእለና መጠን ኣብዚኣ ኣላትና ስተሪላይዘር መምከኒት ኣብኣ ጌርና ነምክኖ ማለት እዩ። እንደገና ኣብ ንሓቲምና እቲ ክስታይና ንደገ ከይውፅእ ኣብዚኣ ንቕበላ። እቲ ተጠቐምናሉ ሶፍቲ ኸዓ ብቕልጡፍ ኣብ ጓሓፍ ክነእትዎ ኣለና። ኣብ ጁባና ሒዝና ክልተ ሰለስተ መዓልቲ ገና ኣየድልን። ጓሓፍ ኣሎ። እዞም ዝሓልከ እዚ ኩሉ ንጥዕናና ክንብል ኩሉ ሻዕ ጥንቁቓት ንኹን እዞም ደቀይ። ማዕከናት ዜናና ምስ ምቕልቃል ሕማም ኮሮና ቫይረስ ኣፍልጦ ህዝቢ ንምብራኽ መከላኸሊ ሜላታት ኣብ ህዝቢ ኣብ ምስራጽ እየን ተጸሚደን ዝርከባ ዘለዋ። እዚ ኣፍልጦ ናይ ምብራኽ ስርሓት ህዝቢ ኣገባብ ምትሕልላፍ ናይቲ ሕማም ኣስተብሂሉ ጥዕንኡ ዘውሕሰሉ ሜላታት ንኽሰንቕ ሓጊዙ እዩ። ኮሮና ቫይረስ ቀንዲ ብምስትንፋስን ብምትንኻፍን ከም ዝመሓላለፍ ፈልጥ፣ ብዝያዳ ከዓኒ ኣብ ምክልኻሉ መጀመርታ በቲ ውልቃዊ ክንገብሮ ዝግባኣና ነገራት ማለት ኢድካ ምሕጻብ፣ ሶፍት ተጠቀምካሉ ብግቡእ ምጉሓፍ ገለ ክኸውን ከሎ ኣብቲ ሓባር ከዓኒ፣ ሰላም ኣብ እኩብ ሰባት ዘይምሕዋስ፣ ሰባት ብብዝሒ ሰላም ዘይምባል ገለ ብኸምኡታት ከዓ ክንቆጻጸሮ ከም ንኽእል ፈልጥ። ክሳብ እዚ ሕጂ ፈሊጥናዮ ዘለና እኳ እዚ ሕማም እዚ ከማንም ከምቶም ቅድሚ ሕጂ ዝነበሩ ናይ ሰዓል ሕማማት ወይ ከዓ ቫይረሳት ኮይኑ ካብኣቶም ቁሩብ ፍልይ ዘብሎ ግን እቲ ናይ ምልባዕ ክእለቱ ማለት እዩ። ኣዝዩ ብርቱዕ ዝኾነ ከዓ ቅልጡፍ ዝኾነ ናይ ምልባዕ ክእለት ዘለዎ ሕማም እዩ። ኣብ ኣዝዩ ሓፂር እዋን ብዙሕ ሰብ ብሓንሳብ ክለክፍ ዝኽእል ሕማም ምዃኑ ፍሉይነት ኣለዎ ማለት እዩ። ክሳብ ሕጂ በፂሖሞ ዘለዉ ከዓኒ ዝኾነ ይኹን መድሃኒት ወይ እውን ቫክሲን ኣይተረኽቡን ዘሎ ክታበት፣ ቅድመ ክታበት ማለት እዩ። ሕጂ ክሳብ ሕጂ ብዝተፈጠሲ እቲ ክግበር ዝግበኦ ነገር ቅድሚ ምምፅኡ ንምክልኻል እዩ እምበር ክሳብ ኣብቲ ዓዲ ኣትዩ ወይ እውን ኣብቲ ሕብረተሰብ እንተኣትዩ ግን ንምቁፅፃር እዩ ኣዝዩ ኣፀጋሚ ኮይኑ ከም ዘሎ እቲ ንፈልጦ ማለት እዩ። ክሳብ ሕጂ ፈሊጠ እየ ዘለኹ። ኣፍልጦይ እኳ ከምቲ ኩሉ ሰብ፣ እቲ ናይ ምትሕልላፍ ዓቕሙ ልዑል ምዃኑ በዚ ሕማም ምስ ተጠቓዕኻ እውን፣ ክትፍወስ ከም ትኽእል እውን ፈሊጠ ኣለኹ። ኣፍልጦይ ኣብዚ ሕማም ክሳብ ሕጂ ብመራኸቢ ብዙሃን ይኹን ዋላ ካብ ሰብ ወይ ካብ ንባብ ከም ዝሰማዕናዮ ናይ ምልባዕን ናይ ምርባሕን ተኽእሎ ኣዝዩ ልዑልን ቅልጡፍን እዩ። ከምዚ ክንርዕድ ገለ ስለ ከም ዘይብልና ከዓ እፈልጥ። ቅድመ ምክትታል ጌርካስ ክትከላኸሎ ትኽእል ኢኻ። ከይሓዘካ ከሎ ዋላ እውን ሒዝካ ነብሰ ውሸባ ጌርካ ክትከላኸሎ ከም ትኽእል ከዓ እፈልጥ። ኮሮና ቫይረስ ከምዛ ኣብ ዜና ክንከታተላ ዝቐነና ምስ ሰዓል ብዙሕ ምምሳል ዘለዎ ተመሓላላፊ ሕማም እዩ። ብቀሊሉ ካብ ሰብ ናብ ሰብ ክመሓላለፍ ይኽእል እዩ። ብሰላምታ፣ በዚ ብናይ ሰዓል ድሮፕሌትስ ዝኾነ ብቐሊሉ መሓላለፍ ዝኽእል ተመሓላለፊ ሕማም እዩ። ክትከላኸሎ ቀሊል እዩ፣ ክመሓላለፍ ከዓ ቀሊል እዩ። ኩሉስ ቀሊል እዩ ማለት እዩ። ሰባት ነዚ ሕማም ካብኦም ናብ ካልኦት፣ ካብ ካልኦት እውን ናብኦም ከይመሓላለፍ፣ እዚ ሕማም እዚ ክመሓላለፈሉ ዝኽእል ኣገባባት ብምውጋድ፣ ዝተፈላለየ ናይ ምትእኽኻባት ኣወጊዶም፣ ግቡእ ርሕቀት ኣብ መንጎኦም ክሕልዉ ከም ዘለዎም እዮም መግለጺታት ሚኒስትሪ ጥዕና ዘነጽሩ ዘለዉ። ነቶም ዘዘራረብናዮም እምበኣር ቀጺልና ዝሓተትናዮም ሕቶ እንተ ደኣ ነይሩ፣ ንሳቶም ብውልቂ ነዚ ሕማም ንምውጋድ እንታይ ስጉምቲ ይወስዱ ኣለዉ እዩ? ኣነ እኳ ካብ ሎም መዓልቲ ጀሚረ ሰብ ሰላም ምባል ገዲፈ ኣለኹ። ሰላም ዘይበልክና ኢሎም ዝቐየሙኒ ተልዮም ማለት እዩ። እንታይ እዩ፣ ከምዚ ንድሕነትና ክሳብ ዝኾነ ኣብ ህዝቢ ብዙሕ ናይ ምእካብ ተኽእሎይ ኣውሒደዮ ኣለኹ። ብብዝሒ ኢድካ ምሕጻብ፣ ኣብ እኩብ ሰባት ከዓ ብዝሒ ዘይምሕዋስ ገለ ማለት እዩ። እወ፣ ሚኒባስ ምጥቃም ገዲፈዮ ኣለኹ። ኣነ ብውልቀይ ክዛረብ ተኾይነ፣ ካብዚ መምርሒ ናይ ሚኒስትሪ ጥዕና ካብ ዝወፀሉ ግዜ ጀሚርና ማለት እዩ፣ እቲ ኣብ እኩብ ሰብ ዝርከበሉ ነበርኩ ግዜ ብዝተኻእለ መጠን ከውሕዶ ፍትን ኣለኹ። ከምኡውን እዚ ህዝባዊ መጓዓዝያ ዝጥቀመሉ ነበርኩ እዋን እውን ተወሳኺ ሚኒባሳት ብዝተኻእለ መጠን እቐንሶ ኣለኹ። ክንስዕል ወይ ክንህንጥስ ከለና እውን ከምቲ እቲ ሓበሬታ ዝሕብሮ ማለት እዩ፣ ሶፍትን መንዲልን ተጠቂምና ንህንጥስ ኣለኹ። ብዓብዩ ከዓኒ እቲ ፅሬት እዩ እቲ ልዕሊ ኩሉ ነገር ወሳኒ። ኢድነይ ኣብ ሓፂር እዋንሲ ወይ ደገ ወፅየ ድየ ዋላ ገለ ኣብ ኣዝዩ ሓፂር እዋን ኢድነይ ብምሕፃብ ከዓ ክከላኸሎ ፍትን ኣለኹ ማለት እዩ። በቲ ዝተባህለ መሰረት ማለት እዩ። ክሳብ ሕጂ እኳ ከም ምቁራፅ ሰላምታ ኣይቋረፅኩን፣ ግን ብመሰረቱ ኣብቲ ምሕፃብ ማለት እዩ። ከምቲ ብሚኒስትሪ ጥዕና ዝወሃብ ክስታይ ቀፃሊ ብማይን ሳሙናን ጥዑይ ጌርካ ምሕፃብ፣ ኣብቲ ኣገባብ ኣተሓፃፅባ ከዓ እቲ ዝህብዎ መምርሒ ውሽጣዊ ከብዲ ኢድካ መጀመርያ፣ ድሓር ኣብ መንጎ ፃብዕትኻ ዘሎ ክሳብ ብድሕሪት ኢድካን ክሳብ ጉንቦ ኢድካን ፅቡቅ ጌርካ ብሳሙና ምሕፃብ፣ እዚታት የዘውትር ኣለኹ። ብውልቀይ ዝወሰድኩ ስጉምታት፣ እዛ ኢድካ ምሕፃብ ኣላ። እቲ ኢልካ ገዛ ኣቲኻስ ቅድሚ ዝኾነ ነገር ምግባር ኢድካ፣ እዚኣ ለሚድያ ኣለኹ ኣብዚኣ ሕጂ ግዜ ማለት ተወሲኸ ኣለኹ ኣብቲ ቅድሚ ሕጂ ዝገብሮ ዝነበርኩ። ካልኣይ እዛ ሰላም ናማ ሰብ ግን ቀልጢፉ ይለምደካን እዩ። ኢድካ ከምዚ ትገብረሉ ይዝርግሓልካ፣ ኣብዚኣ ቆርብተይ ክስታይ ትመፅእ። እሳ ብዓቕመይ ስነ ክገብራ ዝፍትን፣ ከተግብራ ዝፍትን ዘለኹ ነገር እያ። ካልካ እዚ ናይ ምስዓል ገለ ዝብሎ ዘሎ ኣፍካ ሸፊንካ ብኢድካ ጌርካ ምስዓል ሰላምታ ተውሕድ ኣለካ፣ እሰን ከዓ ጥቀመለን ኣለኹ። Yeah, the same thing. We'll sanitize ourselves every time. Especially now we are avoiding shaking hands. Like when we sneeze, like we are keeping ourselves safe. When we sneeze or when we speak, when we spit, or we don't spit outside. We don't sneeze. If you sneeze, if you get cough or sneeze, you just cover your nose or mouth. That's all. Avoid large populations or groups. ሚኒስትሪ ጥዕና ደጋጊሙ ይሕብሮ ከም ዘሎ፣ ኩሉ ዜጋ ድሕነቱን ድሕነት ወገኑን ኣብ ግምት ብምእታው ክጥንቀቕ ይግባእ። ንምዃኑ እዚ ሕማም እዚ ንኸየስፋሕፍሕ ብውልቂ ክንገብሮ ዝግባኣና ስጉምትታት ከመይ ዝኣመሰሉ እዮም? እወ፣ ቀንዲ ከምዚ ተሓባቢርካ ክትፈትሖ ትኽእል ነገር ስለ ዝኾነ፣ ልዕሊ እቲ ክንብሎ ዘለና ነገርሲ ከምዚ ምሽ ብዝያዳ ናብቲ ክንገብሮ ዝግባኣና ክነተኩር ኣለና ገለ ማለት እዩ። ሶ ከይተሸሸርካ ገለስ እቲ ክንገብሮ ዝግባኣና እቲ ዝተባሃለና ነገራት ክነተግብር ኣለና ማለት እዩ። እወ፣ ሕጂ እቲ ልዕሊ ኩሉ እቲ ሰብ እቲ ተኣሽሙ እዩ ከወግድ ዘለዎ። እቲ ደየለ ቤላ ቤላ እውን እቲ ብገለ ዘይወለንታውያን ወይ ከዓ ዘይሓላፍነታውያን ዝኾኑ ሰባት ዝወሃብ ደየለ ሓበሬታ ንዕኡ ከወግድ ኣለዎ። በቲ ዝግብኦ ኣካላት ማለት ብሚኒስትሪ ጥዕና ዝወፅእ መምርሒታት ኣሎ። ንዕኡ ንምክልኻል ክማልኦ ዝግብኦ ነገራት ማለት እዩ። ነዚ ተተኸታተለ ድሓሸ ይብል። ብቴሌቪዥን ይኹን ብሬድዮስ ዝወሃብ ጎስጓሳት ኣሎ። ነዚ ተኸታቲሉ ተተግበረ እቲ ንኹሉ ሰብ ድሓሸ ይኸውን ይብል። ተወሳኺ ከዓ እቲ መምርሒታት ካባይ ምባል ኣይድልን ይመስለኒ፣ ብመራኸቢ ብዙሃን ይንገር ስለ ዘሎ፣ ፅሬት ኣካላትካ፣ ነብስኻ፣ ናይ ንብረትካ ፅሬት ምሕላው፣ ኣብ ቀፃሊ እዋን ኢድካ ብማይን ሳሙናን ጌርካ ምሕፃብ፣ ምስ እኩብ ሰብ ዘለካ ርክባት ብዝተኻእለ መጠን ምውጋድ፣ ከምኡ ናይ ህዝባዊ መራኸቢታት ወይ ከምዚ ህዝባዊ መጓዓዝያ ዝበሃል ንዕኡ እውን ምጉዳል ገለ ካብቲ ዝተባህለ እዩ። ብዓብዩ ብመራኸቢ ብዙሃን ዝበሃል ስለ ዘሎ ብዙሕ ዝውስኾ የብለይ። ሰባት ነዚ ሕማም እዚ ንምክልኻል ሓደ ፅሬት ኣገዳሲ እዩ ማለት እዩ። ዋላ በዚ ሕማም እዚ ጥራይ ዘይኮነ ካብ መሰረቱ እውን ቀፃሊ ብማይን ሳሙናን ምሕፃብ ካልእ ንዓና እውን ንጥዕናና መሰረታዊ ኣገዳስነት ስለ ዘለዎ ምትግባሩ። ካልኣይ ነገር ከዓ እቲ ዝበሃል ዘሎ መምርሒታት ካብ ሚኒስትሪ ጥዕና ድዩ ብሜድያ ዝመሓላለፍ ዘሎ መምርሒታት ምኽታል፣ እቲ ጥንቃቐታት ክንገብሮ ዝግባኣና ጥንቃቐታት ምኽታል ከዓ ኣገዳሲ ይብል ማለት እዩ። ካልኣይ ነገር ከዓ ዝኾነ ምልክት ክረኣየና ከሎ ሸለል ደይ ምባል፣ ካብቲ ብሕብረተሰብና ዘሎ ባህርታት ሓደ ካብቲ ጉድለታት ዝበሃል ቀልጥፍ ኢልና ንሕክምና ናይ ምኻድ ባህሪ የብልናን፣ ሸለል ንብል ኢና ማለት እዩ፣ ግዜ ንወስድ ኢና። ከምኡታት ከዓ ሸለልትነት ከነወግድ፣ ቀልጢፍና ዝኾነ ምልክት ኣብ ዝረኣየና ግዜ ንሕክምና ተቐላጢፍና ኣነ እኳ እንታይ እየ ዝብል፣ ኣብዚ ሕማም ዝያዳ እቲ ሚኒስትሪ ጥዕና ኣውፂእዎ ዘሎ እቲ መከላኸልታት ስጉምቲ ክወስዶ ኣለዎ፣ ሰብ ክትግብሮ ኣለዎ። ብሰንኪ እቲ ዝወፀካ መምርሒ ዘይምትግባር እዩ እዘን ኩለን ንሰምዐን ዘለና ህዝቢ ዝተለኺፉ ዘሎ፣ ብሰንኪ ነቲ መንግስትኻ ነቲ ዝብለካ መምርሒ ዘይምትግባር እዩ። ስለዚ ሚኒስትሪ ጥዕና ኣውፂእዎ ዘሎ መምርሒታት እንታይ ኢድና ምሕፃብ ንዓና እያ ትጠቕመና። ሰብ ሰላም ምባል ተገዲፍካ ንዓኻ ንድሕነትካ ነቲ ምሳኻ ዘሎ ሰብ ኢኻ ትጠቕሞ። ከምዚ ኢልናስ ክንከላኸሎ ንኽእል ኢና። ክንርዕድ ክንፈርሕ ዘይኮነስ ነቲ መከላኸሊ ክንጥቀመሉ ኢና ዘለና እየ ድብል ኣነ። ዝኾነ ሰብ ብዝያዳ ኣብ እኩብ ሰብ ዘይምሕዋስ፣ ብዝተኻእለ ከዓኒ ብእግርኻ ምጉዓዝ ማለት እዩ። ሓደ ከምዚ ክትከላኸሎ ቀሊል እዩ እዚ ሕማም፣ ከምዚ ክንሰምዖ ዘለና በዚ ናይ ሚኒስትሪ ጥዕና መምርሒታት ኢድካ ተሓት ብምሕፃብ ክትከላኸሎ ትኽእል ኢኻ። እዚ ናይ ፓብሊክ ትራንስፖርት ወይ ዝኾነ ኣብቲ ሰብ ዝእከበሉ ቦታታት ካብኡ ቁርብተይ ግልል ብምባል እውን ክትከላኸሎ ትኽእል ኢኻ። ሰላምታ ብዓቢኻ እዘን ሚኒስትሪ ጥዕና ዘውፅኦ ኣለዎ። ኣነ ሎማዓንቲ ኣብ ናይ ፋዱስ ዝነበረ ዜና ሰማዕክወን ነይረ። ንሳተን ፅቡቕ ናይ መከላኸሊ መንገድታት እየን። ሰን እንተተጠቂምናለን ስነ ዘሰክፍ ነገር የብልናን ማለት እዩ። Stay healthy, stay safe, be clean, hygienic, keep yourself hygienic. That would be 50% above, you'll be in safe zone. I hope everything will be good very well and very soon. The normal. እሞ ዝኸበርኩም ተዓዘብትና፣ እዚ ሕማም ብቐሊሉ ክላባዕ ይኽእል ብምዃኑ፣ ኩልና ብሓፈሻ ብሚኒስትሪ ጥዕና ዝወሃበና ዘሎ እዋናዊ መግለጺታት ብዝግባእ ክንከታተል ይግባኣና። ጥዕና ሕብረተሰብና ከነውሕስ ንላቦ። ሰላም።